ሰላም ዝኸበርኩም ተኸታተልቲ ናይዛ ቻነል፣ ካብዚ ኣስዒብና ምስ ኣብ ዞባ ዓንሰባ ተካእቲ ኣትሌታት ኣብ ምፍራይ ዝርከብ ህርኩት ኣሰልጣኒ ዘላለ ትሕዝቶ ሒዝና ቀሪብና ኣለና። ብመልክዕ ቃለ መሕትት እዩ ተዳልዩ ዘሎ። ሰናይ ምክትታል። ሽመይ ዓብዱልከሪም መሓመድ ይበሃል። ጎያይ ናይ ዞባ ዓንሰባ ነይረ። ሕጂ ኸዓ ከም ኣሰልጣኒ ናይ ዞባ ዓንሰባ እየ ዘለኹ። ኣጀማምራይ ተምሃራይ ከለኹ እየ ጀሚረ። ትምህርቲ ኣብ ከረን ተወሊደ ዝዓበኹ እየ። ኣትሌቲክስ ዝጀመርኩሉ ኣብ ቤት ትምህርቲ እናሃለ እየ ጀሚረ። ሳልሳይ ራብዓይ ክፍሊ ከለኹ እየ ጀሚረ። ሃገራዊ ውድድር ዳርጋ እታ ኢስት ኣፍሪካን ቻምፒዮን ኣብ ወርሒ 4 ዕለት 29 ወርሒ 4 2011 ኣብ ኣስመራ፣ ሱዳን፣ ኤርትራ፣ ኬንያ ዝሳተፉሉ ውድድር እዩ ነይሩ። ሽዑ መፅየ ኣብዛ ውድድር ከዓ ሳልሳይ ደረጃ፣ ክልተ ኬንያውያን ቀዳሞት ወፂኦም፣ ሳልሳይ ከዓ ወፅየ ናይ ኢስት ኣፍሪካ ማለት እዩ። ካብኡ እቲ ሚኒማ ደምፃእኽዎ ከዓ ኣብ ናይ ወርልድ ቻምፒዮን ዩዝ ኣብ ፈረንሳ ሊል ኣብ 2011 ወርሒ 7 ዝተኻየደ ተሳቲፈ ማለት እዩ። ኣብኡ ሓሊፈ እቲ ሚኒማ ኣብኡ ኣሳቲፍኒ። ኣብኡ ከዓ ኣብ ናይ 800 ሜትሮ ኳሊፋይ ኮይነ ነይረ። ኣብ ናይ መፃረዪ መጀመርያ ቀዳማይ ወፅየ፣ ኣብታ ካልኣይቲ ሴሚ ፋይናል ከዓ ካልኣይ ወፅየ፣ ኣብ ፋይናል ሽዑ ሻምናይ ደረጃ ሒዘ ውድድረይ ወዲአ ማለት እዩ። ነዊሕ ጉዕዞ እዩ ነይሩ እሞ፣ እዚ ጉዕዞ እዚ ሕጂ ክትዝክሮ ከለኻ እንታይ እዩ ነይሩ እቲ ማሕለኻታት፣ እንታይ እዩ ነይሩ እቲ ፀገማታት፣ ዝያዳ እቲ ፀገማታት ተትፍታሕ ኸዓ ልዕሊኡ ምኸድኩ ትብለሉ እዋን እዚ ሕጂ ተመሊስካ ክትዝክሮ ከለኻ? መጀመርያ ኣልሓምዱሊላህ ኣብቲ ሰዓት እቲ ኣሰልጣኒየይ ዝነበረ ዳንኤል ወልደየሱስ ናይ ብሓቂ ከም ኣቦ፣ ከም ሓወይ፣ ከም ኣሰልጣኒየይ፣ ከም ኩሉ ነገራት ኣልዩኒ እዩ። ናይ ብሓቂ ከም ኣሰልጣኒ ኣልዩኒ እዩ። ኣብቲ ሰዓት እውን እቲ ሰዓታት ሚኒማ ኣብቲ ግዜ እቲ 800 ፈለማ ግዜ እያ ናይ ወርልድ ቻምፒዮን ናይ ዩዝ ክሳተፍ ክኢለ ኣብ ናይ 800 ሜትሮ ምስታፈይ ብጣዕሚ ጽቡቕ ነይሩ። ድሕሪኡ ግን ኣብ ናይ መናጀር እውን ሒዘ ምስ ናይ ግሎባል እየ ነይረ። ኣብ 800 ሜትሮ ኣብ ዝተፈላለያ ሃገራት ናይ ኤውሮፓ ኣብ በዓል በልጅም ክልተ ግዜ ተወዳዲረ፣ ኣብ ሽዊደን ኣብ 2012 ከይደ እውን ኣብኡ ተወዳዲረ። ካብኡ ምስ ተመለስኩ እውን ኣብ 2012 ኣብ ናይ ካርቱም ግራንድ ፕሪክስ ኣብ 2012 ወርሒ 5 ዕለት 23 ኣብ ሱዳን ተወዳዲረ። ኣብ ሱዳን ከዓ ኣብ ናይ 800 ሜትሮ ሳልሳይ ኮይነ ተዓዊተ። 2013 ከዓ ኣብ ናይ ኢስት ኣፍሪካን ቻምፒዮን ናይ ጁኒየር ኣብ ታንዛንያ ወርሒ 5 ዝነበረሉ ኣብኡ ከዓ ካልኣይ ኮይነ ተዓዊተ ማለት እዩ። ስለዚ ኣብ ሃገራዊ ውድድር ኣብቲ ሰዓት ክሪኦ ከለኹ ናብ ናይ ሕጂ ብዙሕ ዲፈረንስ ኣለዎ። ከም ተወዳደርቲ ክሪኦም ከለኹ ናይ ሽዑ ናይ ሕጂ ብዙሕ ፍልል ኣለዎ። ኣብዚ ናይ ሕጂ ውሑዳት ሓደ ክልተ ሰባት እዮም እዚኦም እዮም ዕዉታት ክትብሎም ትኽእል ኢኻ። ኣብቲ ሰዓት እቲ ግን ናይ ብሓቂ ኣብ ዞባ ደቡብ ተሪእናዮም ዞባ ማእከል ዓንሰባ ናይ ብሓቂ ተወዳደርቲ ዝነበርና ክልተ ሰለስተ ክልተ ሰባት ኢና ነርና ኣብቲ ናይ ሸሞንተ ኣነን ፈረጅን። ዞባ ደቡብ ሚኒስትሪ ምክልኻል ናይ ብሓቂ ሓያል ውድድራት እዩ ነይሩ። እዚኣ 800 ሜትሮ ኣገዳሲት ኢቨንትስ እያ። ከም ሃገርና ክንዕወተላ ንኽእል ኢና። ኣብ ዝተፈላለዩ ውድድራት እውን ተሳቲፍና ክንዕወተላ ንኽእል ኢና። ኣብታ ሰዓት እቲኣ ግን ዘሐጉሰኒ ነገር ኣብ ናይ 800 ሜትሮ ናይ ኤሪትሪያ ጽቡቕ ዝሓሸ ሰዓት ኣብ ክሮስ ሪከርድ which means ኣብ ናይ ኣስመራ ሰዓት ዝበለጸ ናተይ እዩ ነይሩ። እታ ፍልይቲ ኮይና ትስምዓኒ እዚኣ ሰዓት እዚኣ ነዊሕ ዓመታት ከይዳ ኣብ መወዳእታ ግን ብጎያይ ናተይ ዓብድረዛቕ ስሌማን ኣመሓይሽዋ። እታ ክሮስ ሪከርድ ከዓ ብዓብድረዛቕ ብምሓዛ ከዓ ብጣዕሚ ጽቡቕ ሓጎስ ዝስምዓኒ ማለት እዩ። ናብዚ ናይ ምስልጣን ዓለም እስከ ከመይ ኢልካ ኢኻ ጀሚርካዮ? ከመይ ኢሉ እቲ ሓሳብ ኣብ ሓንጎልካ መጺኡ? ከመይ ጌርካ ኣብ ባይታ ተግቢርካዮ? ኣሰልጣኒ ማለት ክተማልኦ ዘለካ ነገራት ብዙሕ ነገራት ኣሎ። ንዕኡ ኩሉ ክተማልኦ ምናልባት ድሕሪ ግዜ ብዙሕ ተርፈና ኣሎ ማለት እዩ። ጎያይ ከለኹ ኣነ ኣብ ትሕቲ ዳንኤል ከለኹ እየ እቲ ጉያ ወይ ስልጠና ተማሂረ እዩ። ትምህርቲ ማለት እዩ። እንታይ እዩ ሓደ ጎያይ እንታይ ክገብር ከም ዘለዎ፣ እቲ ከማልእዎ ዘለዎ ኣብ ኣመጋግቡ፣ ኣብ ዕረፍቱ፣ ኣብ ትሬኑ ንባዕሉ ካብቲ ኣብ ንጎ ፕሮግራም ዝሰርሓ ዘለዎ፣ ኣብ ኣካይዱ፣ ኣብ ዲስፕሊኑ፣ ኣብ ኩሉ ነገራት፣ ኣብ ትምህርቲ፣ ኣብ ዳንኤል ትጓየ ከለኹ ዘሰልጠኒ ነገራት እዩ ነይሩ። ልክዕ እቲኣን ከዓ ኮፒ ሒዘ ከዓ ከሰልጥን ኣለኹ ኢለ እምበር ኣነ ሕጂ ኣብ ዝሓለፈ ወርሒ 1 እየ ናይ ኢንተርናሽናል ኮችንግ ኮርስ ወሲደ ማለት እዩ። ኣጀማምራይ ዳርጋ ምስ ዳንኤል ኣብ ትሕቲ ዳንኤል ከለኹ እየ ጎይየ ክርኢ ከለኹ ከምዚ ታለንት ኣትሌታት ክርኢ ከለኹ ከምዚ ግበሩ፣ ወርም ኣፕ ክትገብሩ ከለኹም ስትሬችንግ ብብዝሒ ስርሑ፣ ሲት ኣፕ ክትሰርሑ ኣለኩም፣ ፑሽ ኣፕ ክትሰርሑ ኣለኩም፣ ከምዚ ከምዚ ክትሰርሑ ኣለኩም እየ ዝብሎም ነይረ። 2015 ኣብ ጎየይቲ ናይ ዞባ ዓንሰባ ዘጀመርክዎም ከም ጎያየ ከለኹ እየ ዘሰልጥኖም ነይረ። ጎየይቲ ሽዑ ዘጀመርክዎም ኣሕመድ ሓወይ ነይሩ። ናትናኤል ገብረእግዚኣብሔር ሕጂ ናይ ሚኒስትሪ ምክልኻል ናይ 100ን 200ን ካብቶም ብሉፃት ኣትሌታት እዩ ዘሎ። ኣንዋር መሓመድ ዓጣ በዚ ኣጋጣሚ እውን ፅቡቅ ዕድል ረኺቡ ኣብ 2016 ናይ ስኮላርሽፕ ንጃፓን ከይዱ ን3 ዓመት ተመኪሩ መፂኡ ማለት እዩ። መስፍን ወልደማርያም ንባዕሉ ሓደ ካብቶም ጎየይቲ ናተይ ዝነበረ እዮም። ፍሉይ እቲ ኣጋጣሚ ከዓ ኣብ 2016 ወርሒ 5 ኣብ ናይ ካርቱም ግራንድ ፕሪክስ ኣነ ከም ኣሰልጣኒ እዩ ጎያይ ኮይነ ከዓ ኣብ ናይ ሱዳን ክልቴና ብሓንሳብ ተወዳዲርና ነርና። ኣሰልጣኒ ከለኹን በዚ ከዓ ጎያይ ናተይ ከሎ ከም ጎያይ ከዓ ክልቴና ብሓንሳብ ኣብ ናይ 800 ሜትሮ ኣብኡ ተወዳዲርና። ኣነ ራብዓይ ደረጃ ሒዘ፣ እሱ ከዓ ሻድሻይ ወፂኡ ማለት እዩ። ስልጠና ክንብል ከለና ወይ ከዓ ኮች ክትከውን ከለካ ክተማልኦ ዘለካ ብዙሕ ነገራት ኣሎ። ጎያይ ስለ ዝነበርካ ኣሰልጣኒ ትኸውን ማለት ኣይኮነን፣ ወይ ከዓ መምህር ናይ ኤዱኬሽን ተባሂልካ ኣሰልጣኒ ክትከውን ዘለካ ማለት ኣይኮነትን። ኣለዉ ብዙሕ ረዋሒታት ንዕኦም ክተማልእ ክትክእል ኣለካ። ከም ኣሰልጣኒ ኣብ ዞባ ዓንሰባ ወይ ከዓ ጉያ ዘቋረፅኩሉ ግዜ ኣብ 2018 ወርሒ 6 ፋይናል ኣብ ናሽናል ውድድር ኣብ 1500 ሜትሮን 800 ሜትሮን ኣብ ኣስመራ ወዳዲረ። ካብኣ ከዓ ሙሉእ ሙሉእ ኣብ ህትቦይ ከም ኣሰልጣኒ ኮይነ ይነጥፍ ኣለኹ ክሳብ ሕጂ። ድሕሪ እዚኦም ጎየይቲ ዝብለካ ዘለኹ ዳርጋ ታለንት ብሉፃት ኣትሌታት ከም በዓል ሃብቶም ዓብድርዛቅ ኣብ 2017 ወርሒ 6 ናይ ክልተ ወርሒ ፍልልይ ዘለዎም እሶም መፂኦምን ማለት እዩ። ምናልባት ከም ፍሉይነት ዓብደልከሪም እንታይ እዩ፣ እዚ ኣብ ከም ኣሰልጣኒ ኮንካ ዞባ ዓንሰባ ክትሕዛ ከለካ እታ ዞባ ተሳተፍነት እውን ኣይፀንሐትን። ስለዚ በቲ ሓደ እታ ዞባ ኣይተሳተፍን እያ ዘላ፣ በቲ ሓደ ከዓ ዋሕዲ ኣትሌታት ነይሩ። ነዚ ኩሉ ፀገማት ከመይ ጌርካ ፈቲሕካዮ? ከመይ ጌርካ ነዞም ትጠቕሶም ዝፀናሕካ ኣትሌታት ንኤርትራ ዝውክልሉ ደረጃ በፂሖም ኣብ ሓፂር እዋን? ከም ዞባ ዓንሰባ ኣሰልጣኒ ናይ ዞባ ዓንሰባ ኮይነ ክሰርሕ ከለኹ ናይ ብሓቂ ዝስማኒ ዓቢ ሓበን እዩ። ብዙሕ መስዋእቲ ግን ክኸፍል ክትክእል ኣለካ ኣሰልጣኒ ኮይንካ ኣብ ትሕቲ ዞባ ዓንሰባ ክትሰርሕ። ስለምንታይ ኣብ ግዜና ኣሰልጣኒ ይነበረን። እዚ ንሕና ብዘይ ኣሰልጣኒ ኣብ ዞባ ከለና ዝሓለፍናዮ ግዜ ኣብዚኦም ኣትሌታት እዚኦም ክድገም ኣይደለኽዎን። ምናልባት ንነዋሕ ዓመታት እየ ብዘይ ዝኾነ ወፃኢታት ብናተይ ወፃኢታት ናብቲ ናብቲ እናበልኩ እየ ዝሰርሕ ነይረ። ዕላማ ነይርኒ። እቲ ዕላማ እንታይ እዩ? ሓደ ዓብደልከሪም ብዘይ ዝኾነ ውፅኢት ናቱ ከም ወርሓዊ ደሞዝ ዘይኮንካ ክትፅበ ዘለካ ብኣትሌታት ናትካ ብምብፃሕ ኣብፂኻ ፃማኻ ትረክብ ዝብል እምነት ገይረ ክሰርሖ ክኢለ ማለት እዩ። ንነዋሕ ዓመታት ከዓ ነዚኦም ኣትሌታት እዚኦም ሰሪሐ ኣስሪሐዮም እየ። ናይ ብሓቂ ከዓ ውፅኢቶም ከዓ ርእየ እየ። ነዚ ተወዳደርቲ ኣይነበረትን ዞባ ዓንሰባ። ብውሕዳት ኣትሌታት እያ እምበር ነይራ እያ። ከም ዓብደልከሪም ኣነ ባዕለይ ጎያየ ከለኹ ከም በዓል ዘርኦም ናይ ስቲፕልቼዝ ተሳታፊ ግን እንዳጎደለ እንዳጎደለ ከይድ ነይሩ። ኦፍ ኮርስ ኢቨን ከም በዓል ፍረጅ ሓጂ ነይሮም እዮም፣ ግን ሓደ ክልተ እዩ ዝም ነይሩ። ኣብዚ 2017 ኣትሒዛ ግን ሙሉእ ሙሉእ ከም ኣሰልጣኒ ኣትሌታትና ናይ ብሓቂ ብብዝሖም ከባቢ 43 ጎየይቲ ደቂ ኣንስትዮን ከምኡውን ደቂ ተባዕትዮን ሒዝና ንወዳደር ኣለና። ኩሉ ግዜ ንኣትሌቲክስ ብሓደ መዓልቲ ክልተ መዓልቲ ዝመፅእ ዓወታት ኣይኮነን። ነዊሕ ግዜ ክሕዝ ክኽእል ኣለዎ። ብነዊሕ ዝመፅእ ከዓ ኩሉ ግዜ ዓወታት ኣለዎ ማለት እዩ። ከም በዓል ሃብቶምን ዓብድረዛቅን ኣትሌት ንክትረክብ ደይኮንካ ኢቨን ንክትወልድ እውን ዕድለኛ ኢኻ። ምሽ ንክትሰርሕ ከም ኣጎያየ ኣካይድኦም ዲስፕሊኖም መቸላ ኣነ እዚ ገይረሎም ክብል ኣይክእልን እየ። ናቶም ታለንት ነይርዎም፣ ናቶም ዲስፕሊን ነይርዎም እዮም። ኣብ ርእሲ ርእሱ ኸ ነቲ ትሬኒንግ ናተይ ዝህቦም ነበርኩ ኸ ብግቡእ ሒዝዎ ክኢሎም ኣብ ሰዓት እዚ ኸ ኣልሓምዱሊላህ ኣብ ዓወት ከብፅሖም ክኢሉ። ብኦም ጠጠው ንብል ኣይኮናን። ኢቨን ኣብ ሰዓት እዚ ተወዳደርቲ ፍሉያት ኣትሌታት ኣለውና። እዚኦም ኣትሌታት እዚኦም ምናልባት ሓደሽቲ እዮም፣ ንኣሽቱ እዮም፣ ገና ብዙሕ ስራሕ ዘድልዮም። ኣብዘን ክልተ ዓመት ግን ዝያዳ ዓወታት ናይ ጉያ እየ ዝብል ዘለኹ እምበር ኣብዚ ናይ ፊልድ ኢቨንትስ ሕጂ ብዙሓት ፅቡቃት ኣትሌታት ከም በዓል ኣስማት፣ ከም በዓል ዓብዱሰላም፣ በዓል ዑመር ኣብዚ ናይ ዝሓለፈ ውድድራት ሕጂ 6:36 ዘሊሉ ነይሩ። ኣብ ጁኒየር ትማሊ ንጎኻ ቀዳማይ ወፂኡ ከባቢ 6 ሜትሮን 46 ክዘልል ክኢሉ ማለት እዩ። ሕጂ እቲ ታለንት ኣሎ ናይ ዞባ። እዚ ታለንት ግን እንድሕር ዘይተጠቀምናሉ ሓንቲ መልእኽቲ ከመሓላልፋ ደሊ ነገራት እንድሕር ዘይተጠቀምካሉ ትኸስሮ ጥራይ ኢኻ። ንኸይንኸስሮ ግን ስግኣት ኣለኒ። ኣብዚኣ ግን ክትበርህ ደልያ ዘለኹ ዓብደልከሪም እንታይ እዩ፣ እቲ ዞባ ከም ዞባ ዓቕሚ ኣለዎ፣ ኣትሌታት ኣለዉ፣ ናይ ብሓቂ ክንጥቀመሎም እንተኽኢልና ትብል ኣለኻ። ኪኖ እዚ ሰለስተ ኣርባዕተ ዓመት እንታይ ዓይነት ርክባት ኢኻ ጌርካ ንስኻን እቲ ዞባ ፌደሬሽን እቲ ኮሚሽን ስፖርት ናይቲ ዞባን ከም ዞባ ኣብዚ እዋን እዚ ናብ ተወዳዳሪት ንክትመፅእ ዞባ ዓንሰባ? ምስ ዞባ እዚአን ሰለስተ ዓመታት ተዘራሪብና ኢና። ስቲል ግን ለውጢ ክመፅእ ይከኣለን ኣሎ። ከምዚ ክትብሎ ፀናሕካ ኣትሌታት ታለንት ዝኾኑ ብሉፃት ኣትሌታት ኣለውና። ኣብ ዝሓለፈ ውድድራት ናይ ጁኒየር ሸውዓተ ወርቂ ኢና ኣምፂና። መን ተወዳደርትና ነይራ እንተልካና ሓንቲ ዞባ ማእከል እያ። ሕጂ ሚኒስትሪ ምክልኻል ኣለዉ፣ ናይ ብሓቂ ንፉዓት ኣትሌታት ኣለዎም። ዞባ ደቡብ ደሴም ከምኡ፣ ጋሽ በርካ እውን ብመጠኖም ኣሳቲፎም ነይሮም እዮም። ዓንሰባ ግን እዚ ውፅኢት እዚ ክተምፅእ ከለኻ፣ ነዚ ነገራት እዚ ክትወስዶ ከለኻ፣ ኣትሌታት እኳ ግቡኦም እንድሕር ዘይገበርካሎም ፅባሕ ንግሆ ኣብ ድምር ዝኾነ ኣብ ዞባታት ንክኸዱ ንዕድሞም ኣለና ባዕልና። እንታይ እቲ ምዕዳም እንድሕር ኢልካኒ ኣሎ እዩ ብዙሕ ነገራት ክተማልኦ ዘለካ፣ ከም ዕጥቅታት ድዩ፣ ከም ናይ ደሞዞም ድዩ፣ ከም ናሽናሽ ነገራት ኣሎ። ነዚ እንድሕር ዘይተማልኣካ ኮይንካ ኩሉ ግዜ ኣብ ትሕተይ ኮይንካ ንዓ እንዳበልካ ከለኻ ክነብር ኣይክእልን። ሕጂ ምስቲ ኮሚሽን ስፖርቲ ተዘራሪብና፣ ምስ ኣመሓዳሪ ዞባ እውን ኣብ ገለ ኣኼባታት ዝተረከብ ባህልን ስፖርት ናይ ዞባ ዓንሰባ እውን ተዘራሪብና፣ ዕጥቂ ክለብ ክግበረልና ከም ዘለዎ። ክለብ ሕጂ 20 30 ሰባት ኣይኮነን ዘድልየና ዘሎ። ከም መጀመሪ ግን ኣብ ኣስመራ ሒዝና ሲ ካብ ሓሙሽተ ሽዱሽተ ኣትሌታት፣ ክልተ ሰለስተ ደቂ ኣንስትዮ ጌርካ፣ ሓሙሽተ ሽዱሽተ ደቂ ተባዕትዮ ጌርካ፣ ካብ 12 ኣትሌታት ጌርካ መጀመሪ ኢኻ ትገብር። ንዑ እንዳተኸተልካ ሽዑ እቲ እንዳምጻኻ እንዳበልካ። እዚ ነገራት እዚ እንድሕር ዘይገበርና ግን ኣይ ክንዕወት ኢና። ኣብ ዝሓለፈ ዝገበርናዮ ኣኼባታት ግን ክንገብረልኩም ኢና ኣጆኹም ኢሎምና ኣለዉ። ስቲል ግን ኣይተገበረን ኣሎ። ኣብ ዓወታት ናይ ኣትሌታት ናይ ዞባ ዓንሰባ እንድሕር ሪኤ ግን ናይ ብሓቂ ንፉዓትን ብቑዓት ኣትሌታት ኣለዉ። ብፍሉይ ኣጋጣሚታት ከመስግኖም ዝደሊ ግን ፌደሬሽን ኣትሌቲክስ ዞባ ዓንሰባ ናይ ብሓቂ ክሳብ ሕጂ ኣነን ንሶምን ምስ ኣትሌታት ዘለና ርክብ ሓገዛት ንዓ ብውልቆም ኣጆኹም እንዳበሉና ከለዉ ሞራል ናቶም ክትርኢ ከለኻ ትተባባዕ ኢኻ። ናይ ብሓቂ ገንዘብ ትደልየሉ ምኽንያት እውን የብልካ ማለት እዩ። ዓብዱልከሪም፣ ኣብዚ ዝሓለፈ ኣዋርሕ ክንርኢ ከለና ሃገራዊ ፌደሬሽን ዳርጋ ሰለስተ ውድድራት ኣካይዱ ኣሎ። ኣብዘን ሰለስተ ውድድራት ብፍላይ ኣብተን ክልተ ቀዳሞት ከኣ ዞባ ዓንሰባ ከም ተሳታፊት ዘይኮነስ ተወዳዳሪት እሞ ከኣ ኣብ ፖድዮም ደየበትሉ እዋናት እዩ ነይሩ እሞ እዚአን ከም ፍሉይናት ክንጠቕሰን ኣብ ኣስመራ ተኻይደን ኣብ ዓዲ ቀይሕ ተኻይደን መሊሱ እውን ኣብ ኣስመራ ተኻይደ ሕጂ ከኣ እዚ ሕጂ ሲኒየር ውድድር ዝካየድ ዘሎ። እዚ ዓወታት እዚ ገርመካ ብውሑዳት ኣትሌታት እዩ መፂኡ። ብውሑዳት ኣትሌታት ብሉፃት። ንፈለማ ግዜ ናይ ዩዝ ዝተዓወትናላ ኣብ 2019 ኣብ ሓላይ ፍልይቲ ኣጋጣሚ እያ ዘከርኩ ክሓልፍ ኣይደልን እየ። ሃብቶም ሳሙኤል፣ ኣብድርዛቕ ስሌማን ከምኡ እውን ዮናስ ረዘነ ኣርባዕተ ኣትሌታት ኢና ተሳቲፍና። ዮሃንስ በራኺ ምስኦም። ኣብድርዛቕ ኣብ ናይ 800 ሜትሮ ቀዳማይ ወፂኡ፣ ዮናስ ኣብ 1500 ቀዳማይ ወፂኡ፣ ሃብቶም ኣብ ናይ 3000 ሜትሮ ቀዳማይ ወፂኡ፣ ሰለስተ ወርቂ። ብሰለስተ ወርቂ ንሕና ቀዳሞት ወፂእና። ጎብለል ከዓ ተባሂልና ማለት እዩ ናይ ዩዝ። እዚኣ ንፈለማ ግዜ ዝተዓወትና ኣለና። ድሕሪኡ ኣብ 2020 ካልኣይቲ ደረጃ ወፂና። ኣብ 2021 ጎብለል ናይ ጁኒየር ኢና ኣቢልና። ብክንደይ ወርቂ ኢልካኒ? ሃብቶም ክልተ ወርቂ፣ ኣብድርዛቕ ክልተ ወርቂ፣ ዓብዱሰላም ሓንቲ ወርቂ፣ ዑመር ሓንቲ ወርቂ። ኣብ 2022 ዓመት ዝገበርናዮ ሓንቲ ሚኒስትር ምክልኻል እያ ስዒራትና። ንሕና ሓሙሽተ ወርቂ ክነውፅእ ከለና ንሶም ሸውዓተ። ሕጂ ኦረዲ ምስ በዓል ዞባ ማእከል ብደቂ ተባዕትዮ ንወዳደር ኢና ማለት እዩ። ምስ ደቡብ ወፂና ኢና ካብኦም። ሓንቲ መወዳድርትን በላ ክሳብ ሕጂ ናይ እዛ ናይ ሲኒየር ሕጂ ሎሚ ነካይዳ ዘለና ውድድር ምስ ምክልኻል እዩ ዘለና። ክሳብ ሕጂ ንሕና ክልተ ወርቂ ኢና ኣምፂና ዘለና። ሕጂ እዚኦም ኣትሌታት እዚኦም ነዚ ሒዝካ ከለኻ ግን ንክትደፋፋእ፣ ንፅቡቅ ንክትገብር፣ ንኣትሌታትካ ንክትሕግዝ ዝደፋፋእ ነገራት ኣለዉ። ነዚ ዕድላት እዚ ክርከብ ዘሎ ዞባ ቆላሕታ ክግበረሉ ክኽእል ኣለዎ። ናይ ደቂ ኣንስትዮ እንድሕር ኢልካኒ፣ ስኒት ሳምሶም ሎሚ ዕለት 29 ኣብ ዛምቢያ ትወዳደር ኣላ ብናይ 400 ሜትሮ። ንፈለማ ግዜ ጓል ኣንስተይቲ ንዞባ ዓንሰባ ወኪላ ኣብ ሃገራዊ ውድድር ተዓዊታ ንደገ እያ ትኸይድ ዘላ። ካብ በዓል ሃብቶምን ኣብድርዛቕን ትፍለ ጓል ኣይኮነትን። ብኣ ጥራይ ጠጠው ኣይንብል ኣይኮናን። ኣብዚ ናይ ሎም ትማሊ ዝገበርናዮ ውድድራት ጽቡቕ ሰዓት ዘመዝገባ ደቂ ኣንስትዮ ኣለዋና ንኣሽቱ። ናይ ብሓቂ ጽቡቕ ውጽኢታት ኢና ነመዝግብ ዘለና። ኢቭን ናይ ስኒት ሓንቲ ረሳዕኩልካ ካብተን ዝበለጻ ናይ መሬት ዘላ ጓይት እያ ዘላትና። ኣብ ዝሓለፈ ክልተ ሰለስተ ግዜ ቀዳመይቲ ወፂኣ። ብክንደይ ሜትሮ? ክብለካ ኣለኹ፣ 4 ሜትሮን 55 ሰንቲሜትር ዘሊላ እያ እዛ ቀዳመይቲ ትወፅእ ዘላ። ሕጂ እዚ ዓይነት ኣትሌታት እዚኦም ናይ ምሕቋፍ ተኽእሎ ኣለዎም። እዚ ሃገራዊ ፌደሬሽን ከ ናይ ብሓቂ ጽቡቕ ምትብባዕ እዩ ዝገብረልና ዘሎ። እቲ ሓንቲ ድሕሪ ኢላትና ዘላ እዚኣ ናይ ዞባ ከምዚኣ ዝብለካ ዘለኹ እያ እምበር፣ መወዳድርትና መን እያ እንድሕር ኢልካኒ ከም ዝብለካ ዘለኹ ሕጂ ምስ ምክልኻል ኢና ንወዳደር ዘለና። ፍልይቲ ናይ ዞባ ዓንሰባ ክሳብ ከም ኣሰልጣኒ ደስ ትብለኒ እንድሕር ሃልያ ኮይና፣ 800 ከም ዝበልኩኻ ሪከርድ ናይ ሃገር ናተይ እዩ ነይሩ፣ ኣብድርዛቕ ሰይርዎ። 1500 ሜትሮ ናይ ኣብራር ዑስማን እዩ ነይሩ፣ ኣብድርዛቕ ሰይርዎ ኣሎ። 5000 ሜትሮ ናይ ሃብቶም ሳሙኤል፣ ሰለስተ ክሮስ ሪከርድ ናይ ሃገር ሒዝና ኣለና። ከምኡውን ሕጂ ኣብ ናይ መሬት ዘላ ኣብዚ ናይ ዑመር ዝብለካ ዘለኹ ከም ራብዓይቲ። ሕጂ ኣርባዕተ ብክንደይ ሰባት ኢኻ ተወዳደር ዘለኻ? ክንዚ ዓወታት ከተምጽእ ከለኻ ከም ኣሰልጣኒ እዩ ዘንፍምዓኒ ኩርዓት ኣብ ዞባ ዓንሰባ ምህላወይ፣ ከም ኣትሌት ናይ ሎሚ ኣሰልጣኒ ናይ ዞባ ዓንሰባ ሓጎሰይ ወሰን የብሉን። መጀመርያ ክብላ ደሊ ነዚኦም ኣትሌታት ናይ ዞባ ዓንሰባ ከም ኣሰልጣኒኹም መጠን ንዓኹም ዘይከውን ኣይኮንኩን። ንዓኹም ኢለ ዓብዪ መስዋእቲ ከፊለ ኣለኹ። ኣይትሕመቑ፣ መጻኢኹም ብሩህ እዩ ክብሎ ምደሊ። ሃገራዊ ፌደሬሽን ኣትሌቲክስ ከዓ ከመስግኖ ምደሊ። በዚ ብዙሕ ፍሉይ ኣተባብዓ ዝገብረልና ዘሎ ንፌደሬሽን ኣትሌቲክስ ዞባ ዓንሰባ ሕጂ እውን ከይተሓለልኩም ከም ቀደምና ኣብ ጎንና ኾኑ ክብሎ ምደሊ። ናብ ድርዛቕ ሱሌማን ከዓ ኣብ ዝመጽእ ዘሎ ውድድራት ናይ ወርልድ ቻምፒዮን ናይ ሃንጋሪ ንዕኡ ኳሊፊኬሽን ኣብ ዞባ ሓሙሽተ ውድድር ክህልዎ እዩ ኣብ ናይ ደገ። ስለዚ ጽቡቕ ዕድል ናይ 5000 ንፈለማ ግዜ ኣብ ናይ ደገ ክገብር። ስለዚ ኣሰር ሃብቶም ሓዝ ጽቡቕ ዕድል ከ እምነየሉ። ንዞባ ዓንሰባ ክብላ ደሊ ሓንቲ፣ እዚኦም ኣትሌታት እዚኦም ብግቡእ እንተ ዘይተጠቀምናሉ ክንከስሮ ምዃንና ጥራይ ክሕብሮም። ስለዚ ንጠቀመሎም፣ መጻኢ ዘለዎም ሰባት እዮም፣ ዕድላቶም ኣይንኽለፎም ይላቦ። ጽቡቕ ዕድል ንኣትሌታት ዞባ ዓንሰባ፣ መጻኢኹም ብሩህ እዩ እሞ ኣይትሕመቑ። ኣነ ኸኣ ከም ዓቕመይ ዘፍቀዶ ጎንኹም ኣለኹ ክብሎም ከኣ ይደሊ።